ልዕሊ ዓቕን ዝሓስቡ ሰባት ንኹነታት ብዕምቆት ክትንትንዎ ይኽእሉ እዮም። መብዛሕትኡ ግዜ ካብቲ ኣድላይ ንላዕሊ እዮም። እዚ ድማ ኣወንታውን ኣሉታውን ውፅኢት ከስዕብ ይኽእል እዩ። ብዛዕባ ልዕሊ ዓቕን ዝሓስቡ ሰባት ወሰንቲ ሓቅታት ገለ ክብለኩም። ቀዳማይ ልዑል ናይ ምትንታን ዓቕሚ ዝውንን ኣእምሮ ኣለዎም። መብዛሕትኡ ግዜ ልዕሊ ዓቕን ዝሓስቡ ሰባት ነፍሲ ወከፍ ኩርናዕ ናይ ሓደ ኩነታት ስለ ዝምርምሩ ሓያል ናይ ፀገማት ምፍታሕ ክእለት ኣለዎም። እዚ ድማ ዓበይቲ ስትራቴጂስት ወይ ድማ ፕላነር ክገብሮም ይኽእል። ካልኣይ ንጭንቀትን ፀቕጥን ዝተቓልዑ እዮም። ልዕሊ ዓቕን ምሕሳብ ንዝያዳ ፀቕጥን ጭንቀትን ወላ እውን ናይ ዘይምውሳን ሽግር ከስዕብ ይኽእል እዩ። ሳልሳይ ፍፅምና ዘመልኦ ሂወት ምድላይ። መብዛሕትኦም ኣብ መጠን ላዕሊ ዝሓስቡ ሰባት ጌጋታት ከይገብሩ ስለ ዝፈርሁ ፍጹም ዝኾነ ነገር ክገብሩ ስለ ዝደልዩ ኣብ ዝኾነ ምርጫ ዘድልዮም ነገራት ሰንኪ ንነገራት ዕሚቕካ ምምርማር ናብ ዘይወሰንቲ ተማታእቲ ሰባት ከም ዝኾኑ ይገብሮም እዩ። ራብዓይ መጠኑ ዝሓለፈ ርህራሄ። መብዛሕትኡ ግዜ ንማሕበራዊ ርክባት ኣብ መጠን ላዕሊ ስለ ዝትንትንዎ ሰባት ናይ ምርዳእ ዓቕሞም ኣዝዩ ልዑል እዩ። ንኻልኦት ሰባት እቶቶም ብምዃን ነብሶም ስለ ዝፍትንዋ ኩሉ ግዜ ሰባት ንነገራት ከመይ ከም ዝርድእዎም ይጭነቑ። እዚ ርህራሄ ዝገብሮም እኳ እንተኾነ ናይ ማሕበራዊ ድኻም ክስዕበሎም ይኽእል እዩ። ሓምሻይ ፈጠራውነትን ልዕሊ ዓቕን ምሕሳብን። ብዙሓት ጸሓፍትን ስነ ጥበባውያንን መሃዝትን ልዕሊ ዓቕን ዝሓስቡ እዮም። ዓሚቕ ኣስተንትኖኦም ንፈጠራውነቶም ነዳዲ ይህቦ እኳ እንተኾነ ግን ከም ባህርያት እውን ክስበሎም ይኽእል እዩ። ሻድሻይ ናይ ድቃስ ቃልሲ። መብዛሕትኡ ግዜ ልዕሊ ዓቕን ዝሓስቡ ሰባት ብለይቲ ናይ ውድድር ሓሳባት ስለ ዘለዎም ድቃስ ንክወስዶም ይጽገሙ እዮም። ሻብዓይ ዝሓለፈ ፍጻሜታት ከም ሓድሽ ፍጻሜ ናይ ምስትንታን ኣመል። እዚ እቲ ቀንዲ ኦቨርቲንከርስ ንክኾኑ ዝገብሮም ልማድ እዩ። ናይ ቀደም ፍጻሜታት ወይ ጌጋታት ዳግማይ ምሕሳብ ማለት ዓሳ ወይ ብስጭት ንኽፍጠር ዕድል ምሃብ ማለት እዩ። ሻምናይ ናይ ውሳነ ድኻም። ወላ ንኣሽቱ ምርጫታት ከም ምንታይ ክትበልዕ ወይ ክትክደን ብደቂቕ ስለ ዝሓስብሉ ኣብ ውሳኔ ኩሉ ግዜ ተጠራጠርቲ እዮም። ስለዚ ድማ እዩ መረጋገፂ ዝደልዩ ኩሉ ግዜ ፐርፌክሽን ስለ ዝደልዩ ብተደጋጋሚ ርእይቶ ካልኦት ክሓቱ ይረኣዩ። ራሽዓይ ኣብ ፍቕራዊ ህይወት ዕድለኛታት ኣይኮኑን። ኦቨርቲንከርስ ኣብ ፍቕራዊ ህይወት ኣዝዮም ተመረፅቲ እዮም። ኣብ ፍቕሪ ተመረፅቲ ዝገብሮም ነገር ድማ ንሰብ ናይ ምንባብ ዓቕሞም ልዑል ስለ ዝኾነ ንመጻምዶም ክርድዎም ኮነ ከንብብዎም ኣይሽገሩን እዮም። ካልእ እውን ናይ ሰብ ስምዒት ኣብ ነብሶም ፊል ስለ ዝገብርዎ ሰብ ናይ ምጉዳእ ዓቕሞም እዩ፣ ብፍላይ ንዘፍቀርዎ ሰብ። ነገር ግን እቲ ዘይዕድለኛታት ዝገብሮም እንተፍቅሮም ካብ ልቦም ስለ ዘፍቅሩ ኣብ ርእሶም ብዛዕባ ዘፍቅርዎ ሰብ ብዙሕ ሓሳባት ስለ ዘሰላስሉ ተጠራጠርትን ፈራሓትን ከም ዝኾኑ ይገብሮም እሞ ነቲ ዘፍቅርዎ ሰብ ዓይኒ ጥርጣሬ ክርእይዎ ይጅምሩ። ካብዚ ዝተበገሰ ድማ ናይ ምቁፅጻር ባህርያቶም እንዳላዕለ ይመጽእ። ንመጻምድቶም ድማ ናጽነት ስለ ዝኸልኦም ናብ ምጭቕጫቕ ገጹ ይሰግር። ፍቕሪ ኣብዚ ደረጃ ተወሪዱ ድማ ኣዝዩ ኣሰካፊዩ ንኽቕጽል። በዚ ምኽንያት ድማ እዮም ኣብ ፍቕሪ ዕድለኛታት ዘይኮኑ። ኣብ ፍቕራዊ ህይወት እዞም ሰባት ምሳኻ እንተለዉ ሓደ ምኽሪ ክነግረካ ብፍጹም በሽኩዕ ሜልካ ከይትሓስብ። ምኽንያቱ ኦቨርቲንከርስ ተደቀቕቲ ነገራት ብደቂቕ ስለ ዝሓስብሉ ንነገራት ብስዑ ኾነ ሸለል ክፍሉ ዘይክእሉ ዓይነት ሰባት ስለ ዝኾኑ ካልእ እውን
ንስኻ ኣብ ካልእ ርእስትን ከለኻ ናብታ ዘሽካሕካዮ ምህሞት ተመሊሶም ብሕቶ ከዋጥኡኻ ስለ ዝኽእሉ ዘይምሕሳቦም ይሓይሽ። ሕራይ እምበኣር ዝኽበርኩም ተዓዘብትና ክሳብ ሕጂ ኦቨርቲንኪንግ ወይ ድማ ልዕሊ ዓቕን ምሕሳብ ዘምፅኦም ሳዕቤናትን ገለገለ ድማ ጥቕምታትን ኢና ክንድህስስ ፀኒሕና። ካብዚ ብምቕፃል ድማ ንልዕሊ ዓቕን ምሕሳብን ወይ ንኦቨርቲንኪንግ ንምምሕዳር ከምኡውን ንምፍዋስ ዝጠቕሙና ሓሳባት ታህሳስ ክንገብር። ቀዳማይ ኦቨርቲንከር ምዃንካ ምፍላጥ። ቅድሚ ኩሉ ክንፈልጦ ዘለና ሓቂ ግን ኣሎ። ኦቨርቲንኪንግ ክትፍውስ እንተደሊኻ መጀመርታ ውህደት ርእሰ ንቕሓትን ኣእምራዊ ምትእስሳርን ግብራዊ ሜላታትን ይሓትት። ስለዚ ኦቨርቲንከር ምዃንካ እንተፈሊጥካ ኣብ ተደጋጋሚ ኣፍራይነት ዘይብሉ ሓሳባት ክጸንሕ እንከለኻ ኣስተውዕል። ንነብስኻ ሕተታ እዛ ሓሳባት ሓጋዚ ድዩ ወይስ ኢነርጂ ጥራዩ ዘጥፍኣለይ ዘሎ ክትብል ክትክእል ኣለካ። ካልኣይ ንኣሉታዊ ሓሳባት ምብዳህ። ጭንቀትካ ጽሒፍካ ቁንዕነቱ ረጋግጽ። ዘይርትዓዊ ሓሳባት ብሚዛናዊ ሓሳባት ምትካእ። ንኣብነት ነገራት ጽቡቕ እንተኸይዶም ከይልካ ምሕሳብ፣ ኣብ ክንዲ ኩሉ እንተፈሽለኸ ካብ ምባል። ሳልሳይ ንውሳነ ዝኸውን ናይ ግዜ ገደብ ኣቐምጥ። ንነብስኻ ንሓደ ፀገም ንኽትንትን ውስን ግዜ ሃባ። ንኣብነት 10 ደቂቕ ድሕሪኡ ውሳነ ውሰድ። ንፍርድኻ ብምትእምማን ወስኑ። ከምዚ እንተኾይንኸ ዝብል ርእዮታት ኣወግድ። ራብዓይ ብስራሕ ምጽማድን ትኩረትካ ምጥምዛዝን። ትኩረትካ ንምጥምዛዝ ከም መስሓቅ ቪድዮታት ምርኣይ፣ ኣብ ኣካላዊ ምንቅስቓስ ከም ወክ ምግባርን ከምኡውን ምንቅስቓስ ኣካላት ምዝውታር፣ ክብደት ምሕሳብ ንምብታኽ፣ መዘናግዒታትን ስራሕ ወይ ፈጠራዊ ዕማማት ኣድህቦ ምግባር። ሓምሻይ ኣነቓቓሕቲ ነገራት ገደብ ምግባርን ድቃስ ምምሕያሽን። ካፌንን ሽኮርን ዘለዎም ነገራት ብዝተኻእለካ መጠን ኣብ ድሕሪ ሰዓት 6 ምሸት ኣብ ምውሳድ ምቁጣብ። ምክንያቱ ኣብ ናይ ድቃስ ግዜኻ ከነቓቕሑኻ ስለ ዝኽእሉ ንፅቡቕ ድቃስ ቀዳምነት ምሃብ። ምክንያቱ ዓቕን ምሕሳብ ንዘይ ምድቃስ ስለ ዝገብር። ሻድሻይ ሓሳባትካ ምፅሓፍ ወይ ምክፋል። ሓሳባትካ ንተኣምኖ ምዕሮትኻ ወይ ትራፒስት ኣካፍል። ንምውዳብን ንምፍታሕን ስክፍታታትካ ኩሉ ግዜ ፅሓፍ። ሻብዓይ ዘይፍፅምናን ዘይርጉፅነትን ምቕባል። ኩሉ ነገር ፍጹም ክኸውን ከም ዘይብሉ ንነብስኻ ዘኻኽራ። ገለ ነገራት ካብ ቁፅጥርካ ወፃዮም ዝብል ሓሳባት ንነብስኻ ኣእምና። ሻምናይ ኣወንታዊ መርገፅታት ማለት ኮንፈርሜሽንስ ተጠቀም። ንኣብነት ከምዚ ዝኣመሰለ ዝህድእ ሓረጋት ምድጋም። እዚ ደረጃ ብደረጃ ክሕዞ ይኽእል እየ። ልዕሊ ዓቐን ምሕሳብ ንፀገማት ኣይፈትሕን እዩ፣ ተግባር እዩ ዝፈትሕ ዝኣመሰሉ ሓረጋት። ታሽዓይ ኣድላይ እንተኾይኑ ናይ ሰብ ሞያ ሓገዝ ሕተት። ልዕሊ ዓቐን ምሕሳብካ ንመዓልታዊ ህይወትካ ምስ ሰባት ዘለካ ዝምድናታትካ ንዕላማታትካ ዝፀሎ እንተኾይኑ ናይ ሰብ ሞያ ሓገዝ ሕተት። ከምኡ ክትገብር ዘፀግመካ እንተኾይኑ ግን ሓደ ነገር ክነግረካ፣ ልዕሊ ዓቐን ምሕሳብ ልማድ እዩ። ልማድ ድማ ብተደጋጋሚ ትገብሮም ነገራት ዝተጠራቐመ ባህርያት ማለት እዩ። ባህርያት ድማ ይቕየር እዩ። ከምቲ ጸሓፊ ጀምስ ክሊር ኣብታ ኣቶሚክ ሃቢት እትብል መጽሓፉ ከም ዝበሎ ኣብ መዓልቲ 100 ጥራይ ክትወጥ እንተኽኢልካ ድሕሪ 1 ዓመት ዳርጋ ብ37 ሚእታዊ ዕፅፊ ዝሓሸ ውፅኢት ትረክብ ኢኻ። ስለዚ ብንእሽቶ ይጀምር፣ ዓቕሊ ግበር፣ ኣብ ለውጢ ድማ እመን። ዘይልወጥ ነገር የለን ንስኻ ክሳብ ዘለኻ። ንምዝኽኻር በይንኻ ናይ ምዃን ግዜ ቅንሶ። ኣብ ገዛ ርእስኻ ክትዓይ ጀምር። ስፖርት ስራሕ፣ መጽሓፍ ኣንብብ፣ ጸሎት ኣዘውትር፣ ምስ ሰባት ዕልል፣ ጽቡቕ ተኸደን።
ሕራይ እምበሃር ዝኸበርኩም ተዓዘብትና ክሳብ ኣብዚ እንድሕር ተኸታተልኩምኒ ንዓኹም ኮነ ንመሓዙትኩም ዝጠቅም ሓሳባት ረኺብኩም ክትኮኑ ተስፋ እንዳገበርኩ ኣብ ቀጻሊ ካብ ዝሓሸ መደባት ከቕርበልኩም ስለ ዝኾንኩ ነዛ ቪድዮ ሼር ላይክ ንዓይ ድማ ኣብ ቀጻሊ ብቐሊሉ ተኸታተልቲ መደባት መካን ክትኮኑ ሳብስክራይብ ብምግባር ናተይ ፋሚሊ ክትኮኑ ብኽብሪ ይዕድመኩም። ኣብ ቀጻሊ ብዝሓሸ መደብ ክሳብ ዝምለሰኩም ሰላም